ሰላም ንዓ ተኸታተልቲ ሲኔማ ሰመረ። ዓምዲ እንታይ ትመኽሩኒ ብእተውሕዝዎ ዘለኹም ደብዳቤታት ካብ ግዜ ናብ ግዜ እናዓንበበት ትመጽእ ኣላ እሞ፣ ብእተውሕዝዎ ዘለኹም ደብዳቤታት እናመስገና ክትቅጽልዎ ኢና ንላቦ። ንሕና ብወገንና ንኹሉ ብምሉእ ተገዳስነት ከም ነቕርቦ ብኣኽብሮት ደጊምና ክንሕብረኩም ንፈቱ። ንሎሚ እውን ከምቲ ልሙድ ክልተ ደብዳቤታት ክነቕርበልኩም ኢና። ክሳብ ፍጻሜ ብኣኽብሮት ምሳና ክትጸንሑ ይዕድም። ሰናይ ምክትታል። ሻሎም፣ ከመይ ትኾኑ ኣዳለውቲ ሲኔማ ሰመረ? ምሉእ ስመይ ፉርቱና ገብረ ይበሃል። ኣብዚ እዋን ኣብ ኣዲስ ኣበባ ዝቕመጥ ጓል 25 ዓመት ጎርዞ እየ። ብወለደይ ዝመጸኒ ሕጹይ ኣለኒ። ካብ ንሕጸ 6 ወርሒ ኣቑጺርና ኣለና። እንተኾነ፣ ምስዚ ብቐጻሊ ዝሰምዖ ዘለኹ ጥልመት ደቂ ሰባት ክፈርህን ክጠራጠርን ጀሚረ ኣለኹ እሞ፣ ሕጸ ከም ቃል ኪዳን ወይ መርዓ ጽኑዕ ድዩ ኣይኮነን ካባኹም እኹል መብርሂ ምደለኹ። ስለቲ ትገብሩለይ ምትሕብባር ከኣ ኣዝየ የመስግን። ሰላም ሓፍትና ፉርቱና። ሕጸ ናብ መርዓ ንምብጻሕ ጉዕዞ ዝፍጸመሉ ጎደና እዩ። ሕጸ ውዑዝ ስለ ዝኾነ ድማ ብሕጊ ተቐባልነት ዝረክብን ክጸንዕን ዝግባእን እዩ። እንተኾነ ሕጸ ጽኑዕ ንክኸውን እቲ ናይ ምትሕጻይ ኣጋጣሚ ብዘይ ምውልዋል መንገዲ ሕጸ ምዃኑ ክግለጽን ወይ ክምስከርን ኣለዎ። ብዝተረፈ እቶም ብዕርክነት፣ ብፍቕሪ፣ ብዙረት ዝግለጹ ርክባት ከም ሕጸ ዝውሰዱ ኣይኮኑን። ደቅና ምስ ዓበዩ ክነዋስቦም ኢና ኢልካ ዝእቶ መብጽዓን ማሕላን እውን ከም ሕጸ ኣይውሰድን እዩ። ብዙሓት ሰባት ሕጸ ማዕረ ቃል ኪዳን ክቡርን ጽኑዕን እዩ ዝብል ኣረዳድኣ ኣለዎም። እዚ ምናልባት ስነ ምግባራዊ፣ ሃይማኖታዊ ወይ ድማ ባህላዊ መግለጺ ናይ ሕጸ ክኸውን ይኽእል እዩ። ብመሰረት ሕጊ ግን ሕጸ ማዕረ ቃል ኪዳን ኣይረኣን እዩ። ሕጸ ሕጹያት ዝላለይሉ፣ ናብ ዕምበባን ፍረን ምእንቲ ክበጽሑ ድማ ዝሕብሐብሉ ዝምድና እዩ። ሕጹያት ከም ናይ ምርዑዋት ሕጋዊ ርክባትን ሓሳባዊ ዋንነትን ንብረትን የብሎምን። ሕጹያት ክሳብ ዘይተመርዓዉ ንብረቶም ኮነ ፋይናንሳዊ ኣታዊኦም ነናይ ውልቆም እዩ። ሓደ ወገን ነቲ ሕጸ ከፍርሶ ምስ ዝደሊ እውን ክንድቲ ኣብ ምርዑዋት ዝረአ ናይ ፍትሕ መስርሕ ከቢድ ኣይኮነን። ሓደ ወገን ብምርጭኡ ወይ ድማ በደል ብምፍጻሙ እቲ ሕጸ ኣብ ሓደጋ ምፍራስ እንተበጺሑ፣ ሕጸ ዘፍረሰ ወገን ነቲ ኣብ ሕጸ ዝወሰዶ ህያባት ክመልስ፣ ብምኽንያት ሕጸ ወይ ቆጸራ መርዓ ንዝተገብረ ወጻኢታት ድማ ከሕዊ ይግደድ። መንእሰያት ኣብ ሕጸ እንከለዉ፣ ሕጽይቲ ካብ ሕጹያ ጥንሲ እንተጋጢምዋ እሞ፣ እቲ ሕጸ ድማ ኣብ መርዓ ከይበጽሐ ምስ ዝፈርስ፣ እቲ ሕጹይ ኣቦ ናይቲ ቆልዓ ምዃኑ ክቕበልን ዓቕሚ እንተሃልይዎ ድማ ኣብ ምዕባይ ናይቲ ህጻን ብቁጠባ ክሕግዛ እንተዘይኮይኑ ካልእ ዝሕተቶ ነገር የልቦን። ሕጽይቲ ወይ ሕጹይ ገና ኣብ ሕጸ እንከለዉ፣ ሓዲኦም ካብቲ ሕጸ ወጻኢ ምስ ካልእ ኣንጻር ጾታ ስጋዊ ርክብ ምስ ዝፍጽም ብሕጊ ከመይ ይረአ? ካብ ምርዑዋት ሰብኣይን ሰበይትን ሓዲኦም ምስ ካልእ ኣንጻር ጾታ ስጋዊ ርክብ ምስ ዝፍጽም ብዝሙት ከም ዝቕጻዕ ርዱእ እዩ። ሕጽይቲ ወይ ሕጹይ ግን ብዝሙት ኣይቅጽዑን እዮም። ምኽንያቱ ገበናዊ ሕጊ ናይ ዝሙት ኣብ ምርዑዋት ምስ ዝፍጸም ጥራይ እዩ ዘቕጽዕ። ስለዚ ኣብ መንጎ ሕጹያት ናይ ዝሙት ክሲ ናብ ፖሊስ እንተቐሪቡ ፖሊስ ኣይቅበሎን እዩ። ሳዕቤን ኣብ ሕጹያት ዝረአ ዝሙት እምበኣር ነቲ ሕጸ ከም ዝዓኑ ዝገብር ምዃኑ እዩ። ሕጽይቲ ወይ ሕጹይ ዝመስረትዎ ሕጸ ቅድሚ ምፍራሱ ሓዲኦም ምስ ካልእ እንተዝምርዓውከ መርዓ ኣብ ርእሲ መርዓ ወይ ድማ ቃል ኪዳን ኣብ ርእሲ ቃል ኪዳን ፈጺምኪ ወይ ፈጺምካ ተባሂሉ ብገበን ምተቐጽዐ ዶ? እዚ እውን መልሱ ልክዕ ከምቲ ናይ ዝሙት እዩ። ሕጹያት ኣብ ውዕል መርዓ ስለ ዘይበጽሑ ነቲ ምስ ካልእ ሰብ ዝፈጽምዎ መርዓ ከም ካልኣይ መርዓ ክንሓስቦ ኣይከኣልን እዩ። ካብ ሰብኣይን ሰበይትን ሓዲኦም ግቡእ ፍትሕ ከይተኻየደ ካልእ ውዕል መርዓ ምስ ዝፍጽም ግን ብገበን መርዓ ካብ ክሲ መርዓ ከም ዝቕጻዕ ኣይዝንጋዕን። ስለዚ ሕጸ እናሃለወ ካብ ሕጹያት ሓዲኦም ዝሙት ፈጺሙ ወይ ድማ ምስ ካልእ ተመርዕዩ ማለት ሳዕቤኑ ነቲ ሕጸ ኣፍሪስዎ ማለት ጥራይ እዩ። በዚ ድማ እቲ በዳሊ ነቲ ኣብ ሕጸ ዝወሰዶ ህያባት ክመልስ፣ ኣብቲ ሕጸ ዝወጽእ ርትዓዊ ክሳራ ድማ ክኸፍል ይግደድ ማለት እዩ። ስለዚ ናይ ሕጸን መርዓን ሕጋዊ ፍልልይ ከምዚ ኣብ ላዕሊ ዝተገልጸ ይኸውን። ኣብዚ እዋን እዚ ሕጸ ከም ናይ ማሕበራዊ ሕቶ ክረአ እንከሎ ከመይ ኣሎ? ኣብ ሕብረተሰብና ይዝውተር ኣሎ ዶ? ኣብ ኣዝዩ ሓጺር መዓልታት ዝምድና ተመስሪቱ ናብ መርዓ ምእታው ብዙሕ ግዜ ዘጋጥም ኮይኑ ኣሎ። ዕርክነት ወይ ፍቕሪ ጀሚርካ ናብ መርዓ ምስግጋር እውን ይረአ ኣሎ። ኣብ ከምዚ ኩነታት ተራ ሕጸ ኣብ መስርሕ መርዓ ከመይ ክኸውን እዩ? ብሓቂኸ ቅድሚ መርዓ ሕጸ ምግባር ከድልየና ድዩ? ብሕልፊ ኣብ ሓደ ሓደ ሕጸታት ዝግበር ከቢድ ወጻኢታት ኣብ ግምት ኣእቲኻ ሕጸ ክተርፍ ዶ ክቕጽል እዩ ዘለዎ? መንእሰያት ክሓስብሉን ክካትዕሉን ይግባእ። ዝኸበርኪ ሓፍትና ፉርቱና፣ ብዛዕባ ሕጸን ምስ ሕጸን ጽልዋን ዝምድናን በሪህልኪ ክኸውን ምሉእ እዩ ተስፋና። ኣብ ቀጻሊ የራኽበና። ሰላም። ሰላም ንዓኹም ይኹን ኣዳለውቲ ዝተፈላለዩ መደባት ሲኔማ ሰምረ። ኣብ ስራሕኩም ዓወትን ኣሳልጦን ኣብ ህይወትኩም ከኣ ምሉእ ጥዕና ክወሃበኩም እናተመነኹ፣ እተቕርብዎ ዘለኹም መደባት ብጣዕሚ ጽቡቕ ስለ ዘሎ ክትቅጽልዎ ጥራይ ዘተባብዓኩም። ናብ ሕቶይ ክኣቱ እንታይ ትመኽሩኒ? ስመይ ኤልሳ ይበሃል፣ ካብ ኣውስትራልያ። ኣብዚ እዋን ምኽርኹም ልዕሊ ዝኾነ ነገር እዩ ዘድልየኒ ዘሎ። ምስ በዓል ቤተይ ሕማቕ ኢና ዘለና። ኩሉ ግዜ ገርጨውጨው ንብል። እቲ ጠንቂ ካብ ምንታይ ምዃኑ ወላ ኮፍ ኢልና ክንሓስቦ እንተፈተንኩ ኣይርድኣንን እዩ። ዝበዝሕ ግዜ ካባይ ምዃኑ ይርድኣኒ እዩ። ሃንደበት በቃ ይቑጣዕ። ሽዑ ንበዓል ቤተይ ብዘይገበሮ የላግበሉ። ጸሊኤዮ ዶ ይኸውን ወይስ ገርጨውጨው ከም ሕማም ለጊበና ከይከውን? ምኽርኹም ለግሱለይ። ሰላም ዝኸበርኪ ሓፍትና ኤልሳ፣ ግርጭት ኣብ ኩሉ ዓውዲ ህይወትና ዘሎ እዩ። ንዝሓደርና ፍቕሪ ምልኣት እነውህቦ ሰባት ንሕና ባዕልና ኢና። ንዝሓደርና ፍቕሪ ቃንዛ ንዘርኣሉ ሰብ እውን ብተመሳሳሊ ባዕልና ኢና። ነዛ ህይወት ሰላምን ቅሳነትን ንህባ ባዕልና ኢና። ዝኸበርኪ ሓፍትና ኤልሳ፣ ካብቲ ቅኑዕ መኣዝን ንኸይንወጽእ ዝሕግዙና መሳርሒታትን መምርሒታትን እዞም ዝስዕቡ ምዃኖም ዝሕብሩና መጽናዕትታት ኣለዉ። ቁጽሪ 1፣ ፈለማ ንጹር ዕላማ ምሓዝ። ቅኑዕ ዕላማ ምሓዝ፣ ንእግረ መንገዲ ዘይምኻድ፣ መደባት ምሕንጻጽ፣ ናብቲ ክስራሕ ዝድለ ምትኳር ከድልየኪ እዩ። ቁጽሪ 2፣ መንገዲ ሓቂ ምርጋጥ፣ ንሓሶት ወጊድ ምባል፣ መትከልካ መትከል ሓቂ ከም ዝኾነ እውን ምግባር ከም መፍትሒ ግርጭት ምዃኑ እዩ ዝፍለጥ። ቁጽሪ 3፣ ብዘረባ ዘይኮነስ ብእምነት ምንባር። ከምቲ ሰባት ክኾኑለይ ዝጽበዮም ኣነ እውን ከምኡ ምዃን፣ ከምቲ ሰባት ከሐጉሱኒ ከኽብሩንን ዝደልዮም ኣነ እውን ከሐጉሶምን ንኸኽብሮምን ብምባል ንበዓል ቤትኪ ዘድሊ ኣኽብሮት ሃብዮ። ቁጽሪ 4፣ ናይ መጀመርታ ጌጋ ዘይምፍጻም። ጌጋ ብንእሽቶ እዩ ዝጅምር። ሓደ ምስ ተባህለ እዩ ክልተ ዝበሃል። በብቑሩብ እዩ ኣብ ሰልሚ ታኼላ ዝሸምም። ነታ ናይ መጀመርታ ጌጋ ብዋዛ ዘይምርኣያን ዘይምሓዛን፣ ወይ ኣብ ዝፈጸምክሉ እዋን ከኣ ቀልጢፍኪ ይቕረ ምባል ክትለምዲ ኣለኪ። ቁጽሪ 5፣ ብዝሓለፈ ጌጋ ዘይምቁያቕ። ጌጋን ሓደጋን ወዝቢ እዩ። ዘይጋገ ሰብ የለን። እንታይ ደኣ ካብ ጌጋ ዘይምምሃር፣ ብዝሓለፈ ጌጋ ዘይምዝራብ፣ ምርሳዕ፣ ወላ እዛ ነብስኺ ጌጋ ምስ እትፍጽም ከይተደሃሃልኪ ብህድኣት ምልዛብ ክትለምዲ ኣለኪ። ቁጽሪ 6፣ ፈጻሚት እምበር ቀሓሪ ዘይምዃን። ሕማቕ ስለ ዝገበረኪ ሕማቕ ዘይምግባር። ሕማቕ ስራሕ ኩሉ ግዜ ኣብ ሰንኮፍ ስለ ዘውድቐኪ፣ ሕማቕ ዘይምዝራብ፣ ክፉእ ሓሳባት እውን ከጋጥሙኺ ዝኽእሉን ክፉእ ዘይምሕሳብ፣ ሸለል በሃሊት ምዃን። ከምቲ ገበረኒ ክገብር ዓድን የናብር ዝበሃል፣ ንኹሉ ዕሽሽ ብምባል ጉዳይ ሓዳርኪ ጥራይ ምግባር ከድልየኪ እዩ። ቁጽሪ 7፣ ንዘጋጥመኩም ግርጭት ኣብ ኣእምሮኹም ዘይኮነ ኣብ ወረቐት ምስፋር እዩ። ምኽንያቱ ነቲ ጸገማት ምልላይ ኣዝዩ ጠቓሚ ስለ ዝኾነ። እንታይ እዩ ገጢሙኒ ዘሎ? ስለምንታይ ከ ከምኡ ኣጋጢሙ? ብምባል ክትረዳድእሉ ፈትኑ። ብድሕሪኡ ኣፈታትሖኦም ኣብ ወረቐት ምስፋር። እንታይ ተገበርኩ ይሕሸኒ? ብኸመይ ክሰግሮ ዝኽእል ኢልኪ ነታ ዝበለጸት ፍታሕ ምሕራይ። እተውጽኣኒ ወይ ዝሓሸት ፍታሕ ኣየነይቲ እያ ብምባል ከኣ ስጉምቲ ምውሳድ። ውጽኢታ ብዘየገድስ ምብጋስ ጥራይ። ጌጋ ክጋጥም ከም ዝኽእል ምርዳእ። ጌጋ ምስ ዝፍጸም ይቕረ ምሕታት። ጌጋ ምስ ኣጋጠመኒ ጌጋይ ምቕባል፣ ጌጋይ ምርኣይ፣ ሞራል ዘይምፍራስ፣ ጌጋይ ምእራም። ብሓድሽ መንፈስ ብምብጋስ ከኣ ኣብ ዓወት ክበጽሒ ዘጠራጥር ኣይኮነን። ዝኸበርኪ ሓፍትና ኤልሳ፣ ነዚ ዝሃብናኪ መልሲ ኣብ ግብሪ እንተ ደኣ ተግቢርክዮ፣ ኣብ ዝሓጸረ እዋን ዘይትዕወትሉ ኣብነት ስለ ዘየለ፣ ኣብ ጉዕዞኺ ዓወትን ኣሳልጦን ንምነየልኪ። ሰሰናዩ ንዓኺ፣ ኣብ ቀጻሊ የራኽበና። ክቡራት ተኸታተልቲ መደባት ሲኔማ ሰመረ፣ ንሎሚ ዝበልናዮ ትሕዝቶ እዚ እዩ ነይሩ። ብዛዕባ መደባትና ዘለኩም ርእይቶ ኮነ ነቐፌታ ክትጽሕፉልና ብምክትታልኩም ኣዚና ኢና ነመስግን። ኣብ ቀጻሊ ብኻልእ መሃርን ኣዘናጋዕን ትሕዝቶ ክሳብ ንራኸብ፣ ሰላምን ጥዕናን ራህዋን ንኹልና። ሰሰናዩ።